ጥብ ጥብ ዝብል ድምጺ ናይ መንጀርበብ ማይ ናብ ኣእዛነይ ክኣሊ ምስ ጀመረ፣ ኣዒንተይ ሰም ኣበልክወን። ምስ ሰምታ ናይ ኣዒንተይ ንብዓት ካብ ኣዒንተይ ክዘርቕ ከሎ፣ ኣዕሚቐ ኣስተንፊሰ፣ ነቲ ዝነፍስ ዝነበረ ሽታ ንፋስ ኣለለየዮ። ንፋስ ሽታ የብሉን መን ኢሉ? እዚ ሽታ ንፋስ ግን እፈልጦ እየ። ሳሕቲ ኣብ ገለ ኣጋጣሚ ምልክታት ክራማት ማይ ኣዝመራ ብከቢድ ክዘንብ ከሎ፣ መንደቅ ገዛና ተርኪሱ ምልክት ጽጋብ ዝዓለቦ ዝናብ ራሕዲ ንውሽጢ ገዛና ክተፍኦ ከሎ፣ ዛሕሊ ገዛና ኣይጽወርን እዩ። ሽዑ ናብ ገለ የግሸኒ፣ ናብ ገለ መሪር ዝኽሪ። ኣብ ውሽጢ ሕቕፎይ ተሸጒጣ፣ ሙቐት ኣካለይ ንኽትቋደስ ትገብሮ ምንፍሕፋሕ፣ ናብ ውሽጢ ደመይ ሶሊኻ ግዲ ትኣቱ ኮይና፣ ኣካለይ ግንብንብ ይብለኒ። ኣዒንታ ካብ ዝተሸጎጠቶ ሰፊሕ ጎዳጉድ ህላወና ኣውጺኣ፣ ምስ ኣዒንተይ ክትፋጠን ከላ፣ ነዊሕ ሰዓታት ተቕልበለን። ነዊሕ ሰዓታት ካን በቃ ጥርዚ ርዌት ኣንፈቱ ዝጠፍኦ ገጻ፣ ናይ ስእነት ርዌት ዝመስል ስቅያት የንጸባርቕ። ኣብ ኣዒንተይ ኪኖ ዝተጸንቀቐ ፍቕሪ እንታይ ከይተንብብ፣ እቲ ዘለኒ ፍቕሪ ወሲዳቶ እያ። ልበይ ከትከት ዝብል ዛሕሊ ተሸፊኑ ከሎ፣ ብልባ ክማሙቕ ኣብ ሕቕፎኣ ተሸጒጠ፣ ኣፍ ልባ ናብ ኣፍ ልበይ መመሊሰ ከልግብ፣ መመሊሰ ናብ ውሽጠይ ይስሕባ። ንሳ ግና ኪንዮ ከንፈራ ምስዓም ዘይሓልፍ ሕቕፈይ፣ እቲ ስምዒት እኳ ናብ ካልእ ዓቢ መገሻ ርዌት ዘይግይሽ ስዕመት። ሽዑ ብልኡም ተስፋ ከንፈረይ ክትስዕም ክሳዳ ተመዓራሪ። ኪንዮ ስምዐት ግን ዋላ ሓንቲ የለን። ቅድሚ እዛ ምሸት፣ ቅድሚ ወርሒ ይኸውን፣ ናብ ገምገም ባሕሪ ንምዝንጋዕ ወሪድና ኔርና። ኣብቲ ገምገም ረቀቕቲ ናይ ገምገም ባሕሪ ክዳውንታ ጌራ ኣብ ቅድመይ ትወዛወዝ። ኣብቲ ሕጻ ኣብ ቅድሚኣ ኮፍ ኢለ ንጽባቐኣ ንቅርጻ ከድንቐላ ትወዛወዝ ከም ዘላ ኣይሰሓትኩን። ነዚ ኣካላት እዚ ትነፍጎ ኣለኻ ትብለኒ ዘላ ኮይኑ ተሰሚዑኒ። ፍቕሪ ደረት ርዌት ኣለዎ ዶ ኢለ ነቲ ሰፊሕ ባሕሪ ክሓቶ ጀሚረ። ኪኖ እዚ ኪኖ ሕቕፎኺ፣ ኪኖ ትልግስለይ ልቦና ትሕትና ኣዒንትኺ ሰም ኣቢልኪ ናባይ ሰው ተብልያ ህይወትኪ፣ ኪኖ እዚ ፍቕሪ እንታይ ይመስል ይኸውን? ኣብ ሓሳብ ከም ዘለኹ ኣይሰሓተቶን። ፍቕሪ እኮ እቲ ዘለካ ምልጋስ ኢላ ጨዲራ፣ ኣብቲ ገምገም ዝዘናግዑ ዝነበሩ ሰባት ኣቕሊቦምላ ግድስ ኣይበላን። ንፍቕራዊ እንደርኣ ብናጽነት እያ ትገብሮ። ሽዑ ናብ ኣካለይ ተወርዊራ ኣብ ሕቕፎ ኮይና ኸኣ ናብቲ ገምገም ክተቐልብ ጀሚራ። ናብዚ ባሕሪ ጠሚትካ እንታይ ሓቂ ትረክብ ኢላ ኣእዳወይ እንዳዳሃሰሰት መልሲ ትጽበ። ዝረኽቦ ሓቂ የለን። ዘይተመለሱ ሕቶታተይ ግን ይሓቱ ምስ በልኩዋ ፍሽኽ ኢላ፣ ኣልበርት ኣይንስታይን ብዛዕባ ኣይዛክ ኒውቶን ዝበሎ ክነግረካ። ተፈጥሮ ንኡ ዝተገለጸ መጽሓፍ እዩ። ልክዕ ከም ኣብ ገምገም ባሕሪ ዝዘናጋዕ ዘሎ ሕጻን ድማ ይመስል። ቅድሚ ሕጂ ዘይተዳህሰሱ ሓቅታት ምስቲ ማዕበላት ናብኡ ገጾም ዛሕ ይብሉ። ንሱ ድማ ብዘይ ጻዕርን ድኻምን ነቶም ፊደላት ተፈጥሮ የንብቦም። እዚ ኢላ ብድድ ኢላ ተሲኣ። ከም ቀደማ በቲ ኣብ ውሽጢ መንፈሳ ዝተወልዐ ሙዚቃ ክትልሐ ጀሚራ። ምንቅስቓሳ ሰሓቢ እዩ። ኣነ እውን ይጽለለሉ'የ። ሽዑ ግን ኣብ ውሽጣ ዝተወልዐ ሙዚቃ ከለሊ ከም ዝደለኹ ነቲ ሳዕስዒት ከስተብህል እፍትን። ግና ህርመት ኣልቦ ሙዚቃ እዩ ዝመስል፣ በቃ ትለዋወ። ኣካላታ ናብ ኩሉ ኣንፈት ይፈናሸር። ኣርእስቲ እታ ኣብ ውሽጣ ትውልዓ ሙዚቃ እንታይ እያ ኢለ ሓደ ግዜ ሓቲተያ ነይረ። ንስኻ ምሳይ ምህላኻ ኢላ ኣብ እዝነይ ምስ ኣሕሾኾት። ናይ ውሽጣ ደርፊ ሓንቲ ምዃና ኣደንገጸትኒ። በቃ ሓንቲ ናይ ፍቕሪ ደርፊ እዩ። ሽዑ ግና ግዲ ዝወለዐታ ደርፊ ውሽጣ ተዛዚማ ናባይ ገጻ መጺኣ። እዛ ኣንስታይን ኣይዛክ ኒውቶን ዝበሎ ዘረባ ካብኣ እንታይ ተረዲኣ ምስ በለትኒ፣ ኩሉ ትብለኒ ምስ ናታ ድሌት ስለ ዝተሓዝ ንክምልሶ ቅልል ይብለኒ እዩ። ኣነ ኣብ ገምገም ባሕሪ ህይወት ፍቕርና ዝተገተርኩ ሰብ እንተኾይነ፣ ንሳ ድማ ኣብ ቅድመይ ኮይና ከም ማዕበላት ባሕሪ እናተወዛወዘት ምስጢርን ድሌትን ፍቕራ ክትነግረኒ ህርድግ ትብል። ኩሉ ግዜ ዘየንብባ እዩ ዝመስላ። ኪኖ ሕቕፎይ ካልእ ትብህጎ ነገር ከም ዘለዋ ፈጺመ ዝሰሓትክዎ እዩ ዝመስላ። ወትሩ ካብ ሓሳብ ተበራብረኒ ንሳያ። ሕጂ እውን መንከሰይ እንዳዳሕሰሰት መልሰለይ እባ በለትኒ። ኣነ ኸኣ ሕቶ ክሓተኪ፣ እቲ ተፈጥሮኸ ንኣይዛክ ኒውቶን የንብቦ ነይሩ ዶ ይኸውን ኢለ ምስ ሓተትክዋ፣ ንስኺ እውን ንኣይ ኣይተንብብን ኢኺ እብላ ከም ዘለኹ ዝተረድአት መሲላ፣ ከም ቀደማ ናብ ሕቕፎይ ተጠምጢማ። ድሕሪ እዛ መዓልቲ ኣብ ሕቕፎይ ተጠምጢማ ኣዒንተይ እናቐለበት ከተንብበኒ ክንደይ ግዜ ሓሊፉ። ዝንበብ ግን ኣይረኸበትን። እዚ ኸኣ ንውሽጣ ቀቲልዎ። እምበኣር ናይ መወዳእታ ፈተናኣ ገለ እንተንበበት ኢላ ሰንበት ዝመርዓኣ ኣፍቃሪተይ ዓርቢ ብምልእታ ኣብ ሕቕፈይ ክተሕልፎ ወሲና። መርዓት ጠፊኣ ተባሂሉ ኣብ ዘይተደለየቶ ቦታ የለን። ንሳ ግን ኣብታ ብራሕዲ ዝበስበሰት ብገለ ፈንቃቓት እውን ዛሕልን ማይን እተሰሉኽ ቤተ ኮይና ፍቕራዊ ጣዕማ ተስተማቕር። ምሽክነይቲ ኣፍቃሪተይ ኣብቲ ፍቕሪ ቃላት ኣይደልን እዩ ዝብል እምነት ጸኒዓ፣ ሓንቲ ቃል ናይ ድሌታ ከይነገረትኒ ብዘይ ቀም ብዘይ ገለ ድቃስ ቀዳም ወጋሕታ ኮይኑ። ብርሃን ነታ ቤት ክመልኣ ጀሚሩ። ቲፍቲፍ ዝናብ ግን ኣየቋረጸን። ብስቕታን ብሕሱም ስልቻዋን ካብ ሕቕፎይ ወጺኣ ናይ መወዳእታ ስእመተይ ኣጥብቕ ኣቢላ ስኢማትኒ። ኣይሓዝክዋን። ብቐስታ ማዕጾ ከፊታ ወጺኣ ብግፍትኑ ገዲፋቶ። ካልኦት ክኣትዎ ተመንያ ትኸውን ኣገፍቲናቶ ግና ዘለዓለማዊ ምፍለዩ ነይሩ። እቲ ማዕጾ ብድሕሪኣ ዝኣትዎ የለን። ፍቕሪ ምልጋስ እዩ ትብለኒ ነይራ። ኣነ ኸኣ ሕማም ከም ዘይልግሰላ ጽቡቕ ገይረ እፈልጥ ነይረ። ነዚኣ ኸኣ ዘየንበበቶ፣ ነዚ ኸኣ ኣብ ሕቕፎኣ ተሸጊጠ ፈጺመዮ። ፍቕሪ የለ፣ ኩሉ የለ። ነብሰይ ብዘይ ፍቕሪ ደኺማ በቃ ለሺላ። ኣብታ ብዝኽራ ዝማሞቐት ቤት ኮይነ ሙሉእ ለይቲ ሓቒፈያ ዝሓደርኩላ ምሸት፣ ከም መሰነይታ ሙዚቃ ፍቕራዊት ፊልም ኮይኑ ዘሰንየና ጥብጥብ ክብል ዝሓደረ ማይ ናይ መንጀርበብ፣ ሎሚ ኣብ ዝኽሪ ንሳ ኣብ ዘይብሉ መሰነይታ ናይ ቃንዛይ ኮይኑ ጥብ ጥብ ይብል። ካብቲ ዝኽሪ ተሓደምኩ ነታ ኣብ ናይ ካልኢታት ፍልልይ ጥብጥብ ትብል ዝነበረት ክቆጽራ ጀሚረ። ሓደ፣ ክልተ፣ ሰለስተ እንዳበልኩም፣ ሸውዓተ፣ ሸሞንተ፣ ትሽዓተ፣ እንተ ንሳ ጥብ ጥብ ኣቋሪጻ፣ እንተ ህይወት ኣቋሪጻ፣ ኩሉ ነገር ዝግ ኢሉ። ብሚካኤል ዝተጻሕፈት።